جلارياتات حماستهم نإسرائيل أشجرتي كونهم زلوم زي خبركم تهاتلتي بين تي في كسافة صنع دواتنا مسانا خطصنهم لحتتنا سابسكرايبكم من هيدو الملكة بمتوع سجرانا نتخونوا بأخبروتنا حتىكم سنايت عنهوت إسرائيل دحرتي بقدام شوعة تقمتي زور دام زيت تسبتاوي هندبتاوي زتو هذا متقعتي حماس أبتا كايرو زله قبره ملسو متقعتي نتوم حماس زتك أمرلهم مش قراغور جلارياتات كم زتقعتيا أتكلت وهبقال حيلتات مكل خال إسرائيل زحلف حموس أب زرقحو فيديوم وشمتك عزا كان حاسبون كلنام حد خفالو هنا سيفيلات كلايك فالو دما نحماس إنا نحسب سلازي نابتي حماس زهنصوه مش قراغور كلبتصح نصير لنا إلو تزاريبو نيروم أزياتهم هنا سيفيلات زغلغلو أيكونون نحماس كالوت أشبرتن هنا إسرائيل نموقع روكيتن متكواسن سرحيتات نموطانن زغلغليوم كبلو يገልጽዎም أب خلتشان إسران حدن دارس تفترة جتشت سراويت إسرائيل للي 100 كيلومتر زنوحاتو تحت بايتاوي مسمر جلارياتات بمتقعت أير كم زعنو يገልጽም حماس بوغنو جلارياتاتو 500 كيلومتر زرغحو بمخانم 500 ጥራይ كم زتارمن يገልጽም هنصت جلارياتات قازاز جمرم إسرائيل أب كلتشان 5 سراويتان سفاروان مسحب دحر مجمرايو درخلت عامت حماس نتوشمت مستواصرم زيادة كسفحن خقلاطفن كيلوم زدمام اسرائيلن ግብፅን ካብተን ናብን ቃዛን ዝግበር ምንቅስቃሳት ሰባትን ንብረትን ብጸጥታዊ ምኽንያት ክድርታ ከም ዝደረኸን ይነገር ኣብቲ ዝለዓለ ጥርዝባብ ዝበፅሐሉ እዋን ልዕሊ 2500 ናብ ዶባት ግብፂ ዝተኣሰሩ ምሽጉራጉር ገለርያታት ብሓማስን ካልኦት ዕጡቃት ጉጅለታትን ንግዳዊ ኣቑሑ ነዳድን ኣፅዋርን ንምስጋር ከገልግሉ ጸኒሖም ድሕሪ 2010 እስራኤል በዶብ ግብፂ ኣቢሉ ንብረት ንቃዛ ከኣቱ ድሕሪ ምፍቃዳም እቲ ዘይሕጋዊ መሰጋገሪ ጎዳጉዲ ገላርያታት ኣገዳስነቱ ነኪዩም حماسن ካልኦት ዕጡቃት ጉጅለታቱን ንሓይልታት እስራኤል ንምትካዕ ገላርያታት ምዃት ጀሚሮም ኣብ 2006 ዕጡቃት ፍልስጤም ኣብ ትሕቲ ዶብ እስራኤል ንዝነበረት ሓንቲ ገላርያ ተጠቂሞም ክልተ ወታደራት እስራኤል ቀቲሎም ጊዳድ ሻሊት ዝተባለ ሳልሳዮም ማሪኾም ብምውሳድ ንሓሙሽተ ዓመት ሒዞሞዮም ኣብ 2013 ነበርቲ ገለህ ድምፂ ድሕሪ ምስምዖም ሰራዊት ምክልኻል እስራኤል ካብቲ ወሽመጥ ቃዛ ናብ ጥቓ ሓደ ኪፑጽ ዝበሃል ቦታ ናይ እስራኤል ዝበፅሕ ብኮንክሪት ናሕስን መናድቕ ዝተሰርሐ 1.6 ኪሎሜትር ዝንውሓቱም 18 ሜትሮ ዘምቆቱ ገለርያ ረኸቡም ኣብ ዝቐጸለ ዓመት እስራኤል ኣብ ቃዛ ብዕጡቃት ንዝፍጸም ዓብ መጥቃዕትን ምክያድ ዘሎ ስጋታት ንምቕንጣጥ ኣብ ከባቢ ዶብ ዝርከቡ መስመራት ሽበራ ካብ ሱሮም ምጥፋእ ከም ዘድሊ ጠቒሳያ ሰራዊት እስራኤል ሓይልታቱ ኣብ እዋነቲ ናይ ሽዑ ኩናት ልዕሊ 30 ገላርያታት ከም ዘዕነወ ክገልጽን ከሎም ዕጡቃት ፍልስጤም ግን ነቲ መስመር ተጠቂሞም 4 ወታደራት እስራኤል ዝሞቱሉ መጥቃዕቲ ከም ዘካይዱ ገሊጹ ምንባሮም ይዝከር እቶም ስግረ ዶባዊ ጎዳጉዲ መባእታዊ ኮይኖም ዝኾነ ዕርዲ ይብሎምን ሓደ እዋን ንእስራኤል ንምውራር ንዝብል ሓደ ዕላማ ጥራይ ዝተኳዕትዮም ትብል ካብ ዩኒቨርሲቲ ራይክማን ኪላ ትሕተ ምድራዊ ውግእ ዶክተር ዳፍነ ሪቸሞንድ ባራክም እቶም ኣብ ውሽጢ ቃዛ ዘለዉ ጎዳጉዲ ግን ዝተፈላለዮም ሓማስ ብስሩዕ ዝጥቀመሎም ንነዊሕ እዋን ክትጸንሕ ኣመና ምቹእነት ክኾኑ ይኽእሉም ብርግጽ ነዊሕ ቀጻልን ኣገዳስን ዝተሃንጹን ብመሳርሒታት ዝመልኡን እዮም እቶም መራሕቲ ኣብኡ ተሓቢኦም ካብ ማእከሉ ትእዛዝ ቁፅጽርን የካይዱ ንምጓዓዝያ መስመራት መራኸብን ይጥቀሙ ኤሌክትሪክ መብራህትን መስመር ባቡርን ዝዓጠቑዮም ብዘይ ጸገም ክትዘውርን ደው ክትብልን ዝኽእሉ እዮም حماس ኣብ ዝሓለፈ ዓመት ጥበብ ህንጸት ገለርያታት ውግእ ዝመልኸ ይመስል ዝኸኣ ኣብ ኣሌፕ ዝርከብ ተቓለስቲ ጉጅለታት ሶርያን ኣብ ሞሱል ጉጅለ እስላማዊ መንግስቲ IS ካብ ዝጥቀመሎም ሜላታት ዝተቐስመ ተመክሮ ይመስል እቶም ኣብ ውሽጢ ቃዛ ዘለዉ ገለርያታት ክሳብ 30 ሜትሮ ትሕቲ መሬት ዕምቆት ዘለዎም ከም ዝኾኑን ዕጡቃት ዝኾነ ኣሰር ንምኽዋል ኣብ ታሕተዋይ ደርቢ ኣባባይቲ መስጊድ ኣብያተ ትምህርትን ካልእ ህዝባዊ ህንጸታት ብዝተሰርሑ ፍሉያት ማዕፁ ከም ዝኣቱ ይእመን
ምህናጽ እቲ መርበብ ንህዝቢ እቲ ከባቢ ዋጋ ኣኽፊሉ ዝተኻየደ ከም ዝኾነ እያ እስራኤል ትኸስስ። ሰራዊት እስራኤል ሓማስ ነቲ ትሕተባይታዊ መስመራቱ ንምህናጽ ነቲ ንጋዛ ዝተዋህበ ሚልዮናት ዶላራት ሓገዝ ከምኡን ካብ ዝሓለፉ ውግኣት ንዝዓነው ኣባይቲ ዳግማይ ንምህናጽ ተባሂሉ ዝተዋህበ 10,000 ቶናት ሲሚንቶ ተጠቂሙ እዩ ክብል ይኸስስ። ኣብ ዝሓለፈ ሰሙን ኣብ ልዕሊ እስራኤል ዝተፈጸመ ጥቃዕቲ ዕጡቓት ሓማስ ስግረ ደቡባዊ ገለርያታት ተጠቂሙ ክኾኑ ይኽእሉ ዝብል ግምት ኣሎ። 10ታት ሰላማውያን ሰባት ኣብ ዝተቐትሉ ኣብ ሓደ ኪቡጽ ክፋር ዒዛ ሓደ መውጽኢ ጎዳጉዲ ከም ዝተረኸበን ይሕበር። እዚ እንተተረጋጊጹ እቲ ገለርያታት ኣብ ትሕቲ እቲ እስራኤል ኣብ መወዳእታ 2021 ዝተኸለቶ ዝተራቐቐ ፀረ ገለርያ መለለይ መሳርሒ ተኸዊሉ ኣብ ትሕቲ መሬት ዝተሃንጸ ኮንክሪት ማለት እዩ። ዶክተር ሪችሞንድ ባራክ እዚ ኣሰንባዲ ክኸውን ይኽእል ትብል እንተኾነ ዝኾነ ይኹን መለለይ መሳርሒ ሙሉእ ውሕስነት ክህብ ከም ዘይክእል ተጉልሕ። ስለዚ ጎዳጉዲ ካብ ጥንቲ ኣትሒዙ ኣብ ኩናት ከገልግሉ ዝጽንሑ ኮይኖም ተለልዮም መንገዲ ዳርጋ የለን። ብተወሳኺ ኣማይታ ሸሓት ወታደራት ኣብ ቀረባ ንዝካየድ መሬታዊ ስርሒት ይተኣኻኸቡ ኣብ ዘለውሉ ሰራዊት እስራኤል ንብሙሉእ ትሕተባይታዊ መርበባት ሓማስ ከጥፍእ ይኽእል ምባል ዘይክውነታዊ እዩ ክትብል ተጠንቅቕ። ብዝኾነ ምኽንያት ሲቪላት ዘይወጽሉ ክፋላት ናይቲ መርበብ ክህሉ እዩ። ገለ ክፋላት ናይቲ ትሕተ ምድራዊ መርበብ እውን ብልክዕ ኣይፍለጥን እዩ። ብዓብኡ እቲ ጎንፃዊ ዕንወት ኣመና ልዑል ክኸውን እዩ። ነዚኣቶም ንምዕናው ኣብ ዝግበር ወፍሪ እውን ካብ ኣጋር ሓይልታት እስራኤል ፍልስጤምን ሲቪላት ጅሆ ዝተሓዙን ከይተረፈ ገዚፍ ሰብኣዊ ክሳራ ክስዕብ ምዃኑ ተጠንቅቕ። ኣብ 2021 ኣብ ዝነበረ ግጭት ኣብ ከተማ ጋዛ ዝተኻየደ ተኸታታሊ ኣዕናዊ ምጥቃዕቲ ኣየር 3 ኣባይቲ ድሕሪ ምውቅዖም 42 ሰባት ሞይቶም እዮም። ሰራዊት እስራኤል ኣብ ትሕቲ መሬት ንዝርከቡ መስመራት ሓማስ ኢላማ ከም ዝገበረም እቶም ገለርያታት ምስ ተሃረሙ ግን መሰረታት እቲ ህንፃ እውን ከም ዝፈረሰ ተገሊጹ እዩ። እቲ መርበብ ገለርያታት ነቲ ሰራዊት ንዘለዉ ቴክኖሎጂያውን ስልያውን ብልጫታት እውን ከም ዘፍሽልን ናይ ከተማታት ውግእ ኣጸጋሚ ከም ዝገብሮን ንወታደራት እስራኤል ከቢድ ሓደጋ ከም ዝኸውንን ዶክተር ሪችሞንድ ባራክ ትገልጽ። ቀዳማይ ነገር ሓማስ ንብሙሉእ እቲ መርበብ ገለርያታት ከማዕብልን መጻወድያታት ክፈጥርን ብዙሕ ግዜ ረኺቡ ትብል። እቶም ወታደራት ናብቲ መጻወድያታት ንኽኣትዉ ጥራይ ክገድፍዎም ኣብ መወዳእታ ድማ ንሙሉእ እቲ ጎዳጉዲ ክፍንጅርዎ ይኽእሉ እዮም ትብል። ሃንደበታዊ መጥቃዕቲ ገይሮም ነቶም ወታደራት ክጨውይዎምን ይኽእሉ እዮም። ድሕሪኡ ካልእ ኩሉ ዓይነት ሓደጋታት ኣሎም። ኦክሲጅን ምውዳእ ኣብ ሓደ ውግእ ከምኡውን ዝቆስሉ ወታደራት ምድሓን ዳርጋ ዘይከኣል ይኸውን እዩ። ዋላ እውን ናብ ውሽጢ እቲ ምሽጎራጉር እንተዘይኣተኻም ዘይከም ኣብ ልዕሊ መሬት ዝካየድ ውግእ ይህልዎም እዮም ኢልካ እቲ ጥርጥሮ ከባቢ ምውሓስ ቀሊል ነገር ኣይኮነን። ርግፀኛ ምዃን ኣይከኣልን ብምባል ወሲኻ ተረድእ። ሓይልታት እስራኤል ግን ነቲ ሓደጋታት ንምቅላል ገለ መንገድታት ክህልዎም ይኽእል እዩ። ካብ ኣማኻሪ ፀጥታ ሶፍዋን ግሩፕ ዝኾነ ኮሊን ክላርክ ከም ዝበሎም ምናልባት ወታደራት ቅድሚ ምእታዎም ንዳህሳስ ቦታታት ንምልላይ ሰብ ኣልቦ ነፈርትን ሰብ ኣልቦ ተሽከርከርትን ናብቲ ጎዳጉዲ ክሰዱ ይኽእሉ እዮም። ነፈርቲ ውግእ ቅድሚ ምፍንጃሩ ናብ ዓሚቕ ቦታ ክኣቱ ዝኽእል ባንከር ፕላስቲክን ዝተባህለ ቦምባታቱን ከውድቓ ይኽእላ እየን። ይኹን እምበር ብሰንኪ ጻዕቒ ነበርቲ ከተማታት ጋዛ ጎድናዊ ሓደጋታት ኣመና ከቢድ ስለ ዝኸውን ምትግባሩ ቀሊል ዘይክኸውን ይኽእል። ዝኸበርኩም ተኸታተልቲ ንሎሚ ዝበልናዮ መደብ እዚ ነይሩ። ደጊምና ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም